راديو دمፅ أمريكا يوم سلام كمي تمسيو خبرات سمعت دمፅ أمريكا كواشنطن دي سي إزي أدام سنبس زم حلالف فولي مدبيوم بعسران كلتن بعسران حموشتن بسلسان حدن متر باند خمون بساتلايت VOA 24 بقطة زم حلالف فنونا نلومي قدام مسكرم 4 حدن ويكا 29 نهاس 2013 نابد ديسابا كن وستوكمينا مسانا ختمسيون عدم ኣብ ኣዲስ ኣበባ ዝርከቡ ተወላዶ ክልል ትግራይ ናይ ማእሰርትን ኣብያተ ንግዶም ምዕፃውን ፀገማት የጋጥሞም ከም ዘሎ ትካላት ተሓለቕቲ ሰብኣዊ መሰላት ገሊፀን ነይረን ንምዃኑ እቲ ፀገም ማዕረኽ እንደ እዩ ተጋሩ ተቐማጡ ኣዲስ ኣበባ ኸ እንታይ ይብሉ ኣብ ባይታ ዘሎ ሓቂ ወይ ዘጋጥሞም ዘሎ ኩነታት ከ እንታይ ይመስል ነቲ ብድሆታት ንምፍታሕን ተኸባቢርካ ንምንባርን ከ እንታይ ይገብሩ ኣለዉ ዝብሉን ካልኦት ሕቶታትን ኣልዒልና 4 ተጋሩ ካብ ኣዲስ ኣበባ ዓዲምና ኣለና ኣጋይሽና ከበደ ኣሰፋ በዓል ሞያ ሕጊ መሰሉ ረዳ ሰራሕተኛ ረድኤት ነበር ደስታ ኪሮስ ኣባል ራእይ ንድሕነት ተጋሩ ዓለም ለኸ ማሕበር ሳባ ዓይነ ዓለም ድማ ኣሰናዳኢት መደብ ምእንተ ሃገር እዮም ነዚ መደብ ናብ ዝመርሖ ተወልደ ገብርኤል ክሕልፈኩም ይቐኒየለይ ኣጋይሽ ኣቶ ከበደ ኣሰፋ ወይዘሮ መሰሉ ረዳ ሳባ ዓይነ ዓለም ደስታ ኪሮስ 4ኹም ኣብ ኣዲስ ኣበባ ይኹም ዘለኹም መዛረቢና እስኻትኩም ከም ተወላዶ ትግራይ ኣብዚ እዋን እዚ ብመንነትኩም ዝወርደኩም ጥቕዓት ብተደጋጋሚ ክግለጽ ስለ ዝጸንሐ ብፍላይ ከዓ ብተሓለቕቲ ሰብኣዊ መሰላት ክጥቀስ ስለ ዝጸንሐ ተጋሩ ኣብ ኣዲስ ኣበባ ንብረቶም ይዕጾ ንሳቶም ናብ ማእሰርቲ ይኸዱ ኣለዉ ዝብል ክስታት ኣሎ ብዛዕባ ኢና ክንዛረብ ቅድሚኡ ግን ንስኻትኩም መን ምዃንኩም ቁሩብ ንሰማዕቲ ምልላይ ከድልየና እዩ ሕራይ ኣቶ ከበደ ኣሰፋ ብኣኻ ክጅምር ብዛዕባኻ ቁሩብ ቀኒየለይ ተወልደ ከበደ ኣሰፋ ይበሃል በዓል ሞያ ሕጊ እየ ዶየር እየ ብተወሳኺ እውን ግን ኣብ ናይ ቤተሰብ ኣብ ናይ ሆቴልን ሬስቶራንትን ተዋፊረ ናብ ወይዘሮ መሰሉ ረዳ ክንሓልፍ ኣነ ስመይ መሰሉ ረዳ ይበሃል ኣነ ኣብዚ እዋን እውን ያው ተቓላሲት ካብ መጀመርያ ጀሚሩ ሓዚ ግን ፖለቲካ ፓርቲ ውስጥ እየ ናይ ትግራይ ህዝቢ ሰብኣዊ መሰሉ ዲሞክራሲያዊ መሰሉ ክኽበር እዩ ኣነ ልቃለስ ሕራይ ክቕፅል ክልተ ተሪፍኩም ኣለኹም ናብ ሳባ ዓይነ ዓለም ሳባ ደው ኢለልኪ ከም ዝሓበርክኒ ኣብ ኢትዮጵያ ሬድዮ ምእንተ ሃገር ዝብል መደብ ከም ተዳልው እዩ ግን እስከ ብሓፈሹ ብዛዕባኺ ብሰማዕት እዋን ሰማዕት ተላለይ ወሺ ሳባ ዓይነ ዓለም ይበሃል ነባሪት ኣዲስ ኣበባ እየ ናይ ሃይ ስኩል መምህር እየ ብኢትዮጵያ ሬድዮ ደግሞ ምእንተ ሃገር ዝብል ፕሮግራም ሓድነት ሃገርን ሓድነት ኢትዮጵያውያንን ተጋሩ ዘመልክት ፕሮግራም ዘጋጅ ኣለኹ ማለት እዩ ሕጂ ሓድነት ኢትዮጵያን ሓድነት ተጋሩን እዋ ብኢትዮጵያዊነቶም ዝኣምኑ ተጋሩ ንምፍጣር ያው ፕሮግራምና ከፍተኛ ኣስተዋፅኦ ኣለዎ ማለት እዩ ሕራይ ክምለሰኪ ናብ ደስታ ኪሮስ እሺ ተው ሀለልሃ መጀመሪያ ዝትሃብኻን ዕድለ የቀኒለይ ስለይ ደስታ ኪሮስ በሃል ያው ኣብ ክፍለ ከተማ ኩሓ ጸጥታን ክትትልን ዝሰርሕ ነይራ ሕዚ ግን ያው ብላይ መንግስቲ ኢትዮጵያ ብላይ ሕብራት መንግስታት ብዝተውሃቦ ናይ ጽሞና ጊዜ ያው ካብ ትግራይ ምስ መከላከያ ሰራዊት ያው ኣብዚ ናብ ትግራይ ናብ ኣዲስ ኣበባ ኢና መፂና እቲ ተፈጢሩ ዘሎ ኩነታት እስካብ ዝረጋጋዕ ኣብ ኣዲስ ኣበባ ኢና ዘለና ሕራይ እሞናቱ ሕቶይ ክምለስ መቸም ከም ትከታተልዎ ንሕና ኣብ ዜና ዘለና እውን ከም ዘቃላሕናዮ ሂውማን ራይትስ ዋች ዘቃልሖ እዩ እንደገና ባዕሉ ብኢትዮጵያ ዘሎ ኮሚሽን ሰብኣዊ መሰላት እውን ዘቃልሖ ጸብጻባት ኣሎ ብመንነትኩም ጉድኣት ይወርደኩም ኣሎ ትእሰሩ ኣለኹም ብዙሓት ኣብያተ ንግዲ እውን ይዕጾ ኣሎ ፍላይ ብጭብጢ ኣብያተ ንግዲ ካብ ዝዕጾዎም ተጋሩ ብዙሓት ምጥቃስ ይከኣል እዩ ኣቶ ከበደ ኣሰፋ ምሁር ሕጊ ምዃንካ ሓቢርካኒ ኣብያተ ንግዶም ካብ ዝተዓፀዎም ተጋሩ ሓደ ክደሊ ከለኹ እውን ከም ኣብነት ንዓኻ ሓደ ረኺበ ኣለኹ ስለዚ ብመንነትኩም ዝበፅሐኩም ዘሎ ጉድኣት ኣብ ኣዲስ ኣበባ ብኸመይ ክግለጽ ይኽእል ይኸኒለይ ዝተፈተኻ ብመምና ኣቐድሞ ቢና ሓደ ነገር ተቐምጠ እዩ ያው ብመንግስቲ ኢትዮጵያ ህወሓት ግብረ ናዕዲ ዝተፈረጀ ውድብ እዩ ስለዚ ህወሓት ይኹን ህወሓት ወርሖ ተጣው ቃልሲ ኩሉን እዩ ማለት እዩ ብሓይፈት እንተሰሪናዮ
وريقون فالموراريقون تنزل وعلى الحساب مسجورة رعدي توائلو تفرج حالي لزانا نقر تقدر يولي وتنكسر ديرو دم ورجي خدت محنالي فميو وعنبيو كل سر تحت حقي معرص الغلاء أو قيد حقي قعدي ببوي لي نورمالي من تقدم الله يغوص فلت نصرتاوي تقدم قوينا نيوة تشاواغن فأبلي تشبتا مرجعتا كابل على كساعة تحتي فهذانو ناي نبدو تكالاتو تدرايهم عن ترايل غطولو ورتاتي بشوتي حتى ولا فتكايداون عين حتى تحيط لنا فو تكاوتا يقول شميو بالفتاقاتي ممكن النت ناي نبدو أواجه ميو حتى ناي نبدو تكال بحق وقنقا حتى نقنيا فتلو تاخر ميو علي وقول ما تنجرى تحتو اختار ميكا فالفاي كل ما تنجرى تحاوها يو أفضل حتى البقوط ساعات إيها بقوق تعبو لا تجبرتها وعلى أولي نور حالو ليت موسيوم رحضر القرطة ليت فرقة أزادي اللي متجافة اللي إتجا فولو بوصونا إنك أواجون بتحكى أبيل جيرام هم بليتهم كان عليك حقين بدوراي ليولو تدلم وردا بوكيس تدلم بكتما دوراي تدلم بناي وردا دوراي قدوك بحان أكال أنا أخا في الحدا تقارو نحن تايجيرو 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 كرم تايجيرو بس الصواو ما تنقصات عريمو يتعرمي بتفريو كيتعرم طريفها تايجي حق الفوضى التعيرة تفتيوها بقوم تعموفات أبي أتمنى اليوم الذي تكراوي عبنت بجلس مجلس كون هذا كم لسنا هو إلى ما جرى يوم إيجا يو صوري تفكر هوني مريم دنيا خيلة تجارة يومها مشكلة أنا إسرائيل مشتي بنا إيجا مصدرها اللي توحى فوق وأنا قبل التنفس دي بريئة دي أركل أم نتمحتي أم نرجعها أركل سمسرة كنت يوصف لهم أرم سمت كراوي أمن الذي أمن بس هذا ليس توصل لما كنت مقالو هذا ممكن اليوم زي كمية عدوانيها تخيلوا مصرفو تدراي معتمد مصري تبعاتي سكر متخلاتي فأتذكيرو بصراحة ليلو قانو يجب الرجال مكان كبرى سمعتي إزي دمس أمريكا يكاب واشنطن قدام سنبز محلالف نزات اللوز لنا قداي ተጋሩ ኣብ ኣዲስ ኣበባ ኣብ ኢትዮጵያ ብመንነቶም መጥቃዕቲ ወርዶም ኣብያተ ንግዶም ይዕፀዎም ኣሎ ዝብል ጸብጸባት ተሓለቕቲ መሰላት መሰረት ጌርና ኣብ ባይታ ዘሎ ዘጋጥሞም ዘሎ ንኽገልጹና ኢና 4 ኣጋይሽ ዓዲምና ዘለና ኣቶ ከበደ ኣሰፋ ወይዘሮ መሰሉ ረዳ ሳባ ኣይነ ዓለም ደስታ ኬሮስዮም ክንቅጽል ሕራይ ናብ ወይዘሮ መሰሉ ረዳ ክምለስ ወይዘሮ መሰሉ ኣብ ኣዲስ ኣበባ ኣብ ኢትዮጵያ ነዊሕ ተቐሚጥካ ክፍላይ ከተማ ኣዲስ ኣበባ ኣብ ልዕሊ ተጋሩ ዝፍጸም ዘሎ መንነት ተኮር መጥቃዕቲ ኣብ ምንታይ ተመስረተ እዩ ከመይ ዝመስል ትግራይ ምንነትና ናይ መንነት ጉዳይ ተለይኾነ ሓካትነት እውን ኣሎ ማለት እዩ ሕዚ ሓደ ነገር ሓደ ወንጀለኛ ስልጣነ ለሰል መጀመሪያ ወንጀለኛ ብዘይኮነ ብህግ ናይ ምክታት መሰል ኣለዎ መንግስት ማለት እዩ ምክንያቱም እዚ ጸገም እዚ ለምፅኦ ህወሓት ስለዝኾነ ህወሓት ብሰብኣዊ መሰል ብዝተፈላለየ ሕግ ብልዓቶ ናይ ኩናት ጉዳይ እስምሎ ንጹህ ናይ ንጹህ ዝኾነ እዚ አሸባሪ ተባሂሉ ህወሓት ልከፈለ ዘ መንግስቲ ቀደም እውን አሸባሪ ዝነበረ ስርዓት ስለነበረ ለትግራይ ህዝቢ አንቀ ይፈይምንሁ ናይ ትግራይ ህዝቢ ካብ ህወሓት ለምንጻል እስከ ከምዝበሎ ህወሓት ህዝቢ ትግራይ ሓደ እዩ ሓደ ሳንቲም ሓደ ገጽታ ማለት እዩ ህወሓት ትግራይ ክነጻጸል ለይኽእል ሓደ እዩ ህወሓት ማለት ትግራይ እዩ ህዝቢ ትግራይ እዩ ትግራይ ማለት ህወሓት እዩ ማለት ለኢትዮጵያ ህዝቢ ለጋውስ ለነበረ ስርዓት ስለነበረ ናዚ ሁሉ ጸገማት ምክንያት ለትግራይ ብልላይ የቦታ ትግራይ ለዝሐለ ናይ ህወሓት ጸገም ምክንያቱም ህዝቢ ትግራይ ህወሓት ሓደ እዩ ስለምብል ሓደ ትግራይ ብልኾነ ጥርጣሬታት ካስተሃልይዎ ልክሕተት ግድነት እዩ ምክንያቱም ቀድሞ ዝተዛረበ ህወሓት ህዝቢ ትግራይ ልሰይምን ጸቃጠል ተሓካሲ ንምድራት بعد الواحد يندلنا لخيسان لا يقدر يشوف كل بوندل تحطها في السن قدرون بفرو بروباغندا لشرحنا وكان كيف كم حرايكم كم كذاكم كأورموكم تفليكم كل كبري إن ده جنانا مش واحد قام يكمل بالكيسنا هذه إثيوبيا لكسلين لمن جد جسمنا لا
እዚ ትግራት ዝለምጠው ልጅ ተጋሪ ወይዘሮ መሰሉ እሞ ሕወሓት ህዝቢ ትግራይን ሓደዩ ስለ ዝበለ መንግስቲ ንዕኡ ሰሚዕ ድዩ ንንጹሃት ሰባት ዝልክሞም ዘሎ ኣብ ኣዲስ ኣበባ ጥራይ ልዕሊ 1 ሚልዮን ተጋሩ ከም ዘሎ ክጥቀስ ጸኒሑ ስለዚ እዚ ህዝቢ እዚ ከምኡ ክልከም ኣለዎ ማለት ድዩ ክግደል የብሉ ነገር ግን ብዙ ንግደለሎም ስናከም ሰምዕተ ኮይና ኣብዚ ምለት ትግራይ ብሙሉእ ክትሓተ ተመሕዋ ሕድዩ ኣይኮነ ይንፈልጠ ብተግባር እዩ ግን ሓደ ወንጀለኛ እዩ ተባሂሉ ሓደ ይሕተት ከሎ ማንነቱ ተጻሪ ክወፅእ ይኽእል ሕሪቆ ግን ክህሉ ይኽእል ማንኛውም ሰብ ብ24 ሰዓት ክል ብተወሰነ ሰዓት ተጠርጢሩ ክጥያቅ ይኽእል ግን ክውንጀለ ይኽእል 1 ሚልዮን ገለ ህዝቢ ኣሎ ግን 1 ሚልዮን ህዝቢ ከይተኣሰረ 1 ሚልዮን ህዝቢ ከይተሓተተ ግን ወላ ሓደ ሰብ ይኹን ግን ወይዘሮ መሰሉ እቲ ሓሳብ ንምግፋሕ እንዲሁ ግን ወላ ሓደ ሰብ ተኾነ እውን ብዘይ በደል ብዘይ ምክንያት ክእሰር ከሎ ወይ ኣብያተ ንግዱ ክዕፆ ከሎ ብጣዕሚ ኣዘራራቢ እዩ ስለዚ እስከ ክንምለሰ ኢና ሳባ ኣይነ ዓለም ሓደ ሰብ ብለምክንያት ተእሰረ እዩ ብምክንያት ግን ሓቲቱ ግን ተጻሪ ክወፅእ እዩ ንሰይ ክወፅእ እዩ ወንጀለኛ ልኮን ክሕተት እዩ ትግራዋይ ሕተት ይሰይልና ግን ወንጀለኛ ክሕተት ይኽእል ማለት እዩ ድሓን ቅድሚ ናብ ሰባ ምሕላፈ እሞ ሓንሳብ ናብ ኣቶ ከበደ ሰፋ እንደገና ክምለስ ሕጂ መቸም ብዘካ ናትካ ሬስቶራንት ካልኦት እውን ዝተዓፀው ናይ ተጋሩ ሬስቶራንትታት ከም ዘሎ ትፈልጥ ኢኻ ሓቀይ እንታይ ዝብል ምክንያት እዮም ዝቡኹም ወይ መተም ካልኦት ኮ እንታይ ዝብል ምክንያት እዮም ዝቡዎም መቸም ምስ ኣሸባሪ ሕወሓት ደናገጹ ኢኹም ምስኦም ትቀራረቡ ኢኹም ዝብል ነገራት ድዮም ዝንብልኹም ወይስ ምክንያት ኣለና ካልእ ናብ ቤት ፍርዲ ክትቀርቡ ኢኹም ዝብል ድዩ እንታይ ዓይነት ሕጋዊ መንገዲ እንታይ ዓይነት ሕጋዊ ኣገባብ እዮም ዝኽተሉ ስጉምቲ ዝወስድዎ ከለዉ ካብቲ ወይዘሮ መሰሉ ዝወለቶሞ ክነዓም ሓደ ክፍለጥ ዝግብኦ ነገር ሰራሕተኛ የለይ ማለት ይኮነ ዋላ ብፍቃድ ዝትሓዝነ ናይቲ ዓዲ ናይ ሕጊ መስርሕ ተኸቲሉ ክተሓክል ኣለዎ ስለዚ ህፁፃዋ ጀብሪ የብሉ ኢንተፌርካ ዝተሓዘሉ ብናይ ናይ ቤት ፍርዲ ትእዛዝ ዝእሰረሉ ህዝቡ ብዘይ ምንም ዓይነት መጠንቀቕታ ዝዕሸገሉ ኣግባብ ይኮነ እዩ ስለዚ ሕወሓት ንኩሉ ዝዳረገና ሓይሊ ሕወሓት እዩ እሞ ስለዚ እዚ ትግራይ ዋጋ ክኸፍል ኣለዎ ንብል ጌጋ እዩ ኣና ዘለና ሕወሓት ዝደገፈ ኣካል ክህሉ እዩ እንዲሆነ እዩ እዚ ምክንያቱ ኣንቶለየ እየ ሕወሓት ግብረ ራዕዲ ተባሂሉ ፓርላማ ተፈረጀ ይብል ዝተገበረ ውድብ ስለዝኾነ እዚ ብሓሳብ ፋይናንስ ዝኾነ ይኹን መግለፂ ዝደገፈ ኣካል ብሕጊ ዝከተት እዩ ምሳሌ ብሙዚቃ ክኾን ይኽእል እቲ ግብረ ራዕዲ በረታተ ሙዚቃ መድረሰ ንኸሰተ ሰምዐ ክኾን ይኽእል እዩ ኣብ ሶሻል ሚድያ መድረሰ ክኾን ይኽእል እዩ ኣብ ዝተፈላለዩ ጉዳያት እቲ ውድብ ግብረ ራዕዲ ተባሂሉ ዝተፈረጀ ሓይሊ ዝኾነ ዓይነት ፖለቲካት ዘልዮ ዝኾነ ይኹን ሰብ ክሰት ይኽእል ታይና ክንብል ዘለና እዚ መንገዲ እዚ መረጃእታ ዘይኸረወሉ ዋላ እውን መረጃእታ እውን ተልይዎም ብኣግባቡ ክትሕጊ ብዝፈቅዶ መንገዲ ተሓዙና ተደቅሮም ዝኾነ ይኹን ሰብ ናተልዓለ ትግራይ ምዃኑ ፖሊስ ሓምድሌቱ ኣብ ተሰናነሉ ፖሊስ ኣፈራሪሑ ቅርሺ ክቁጠለሉ ኣፈራሪሑ ገዛ ዝዓፅወሉ ገንዘብ ተቐቢሉ ገዛ ዝከፍተሉ ኩነታት እዩ እኒሆ ስለዘልዮም እንታይ ይገብሩ ኣለዉ ናይቲ ንግዲ ፍቃድ ክተውፅእ እትትህልወካ ዝግብኦ ናይ ብቕዓት መረጋገፂ ካብ ሓዋኻ ክኾን ይኽእል ካብ ጥዕና ቢሮ ክኾን ይኽእል እትወስዶ ናይ ብቕዓት መረጋገፂ ወይ ካብ ባህልና ትሪኡ ክኾን ይኽእል እዚ ብቑዕ ስለዘይኮነ ብቕዓቱ መንኪልና እኒአና ብድብል ንግዲ ፍቃዱ ክበክን ይግበረሉ ኣግባብ ወይ ድማ ጥዕና ቢሮ ናይ ኮረና መምርሒ ብምትሕልላፉ ብቕዓቱ መንኪኖ እኒአኹ ይብል ስለዚ ደብዳቤ ንግዲ ቢሮ ይፅሓፍ ኣርካዩ ሶት ሕጊ ኣብቲ ዝናገበሩ ሕጊ ኣብቲ ዝናገበሩ ስጉምቲ ሕጋዊ ምስሊ ይካየድ ብምግባር ዝኸዱሉ ኣገባባት እኒኦ እንተዓክሮ ጋ ክንታ ድጋፍ ምግባር ግብረ ራዕዲ ድጋፍ ምግባር ተባሂሎም ዝሓዝቡ እዚ ክንመረፂና ሰብ ዝኾነ ይኹን መንገዲ ክጥርጠር ይኽእል ምንጠቀመ ነገር ግን ብኣመይ መንገዲ ትሪት ክክበር ዝብል ለውጣራዮ ሕጊ እንድሕር ኣብቲ ዝገብሩ ኮይና ናይ ብሄር መልክዕ ንሕብረሉ እዚ ኣልማኒት ተዓፅወሉ ኩነታት ሕራይ ተረዲኒ እናተቐባበልና
ሕራቶ ከበደ ኣሰፋ እቲ ትበፅናሕካ ብሩህ እዩ ምስ ሕወሓት ዝኾነ ርክብ ዘይብልና ከይተረፈ ንልከም ኣለና እዚ ብኣልማሚት ዝግበር ማእሰርቲ ቁናዕ ኣይኮነን እንተወሓደ ናይ ሓደ ሬስቶራንት ወይ ቤት መግቢ ክትዓፅኦ ከለካ ብመዐቀንታት ንቡር መዐቀኒ ናይ ሓደ ሬስቶራንት ዘየማልኢልካ እውን ብጭቡጥ ትዛረብ ትኽእል ኢኻ እንተዘይኮነ ግን ምክንያት ዘይብሉ ምዕፃው ግን ጉቡእ ኣይኮነን ሕጋዊ ይኮነን ናብ ሕጊ እውን ኣይቀረበን ኢኻ ትብል ፀኒሕካ ሕጂ ናብ ሳባ ዓይነ ዓለም ክምለስ ሳባ መቸም ምእንቲ ሃገር ዝብል መደብ ከም ተዳልው ኢኺ ገሊፅክለይ እሞ ከምዚ ዝበለ ምክፍፋል ኣብ ዘለወሉ ማለት ከመይ ገይሩ ሓድነት ወይ ምእንቲ ሃገር ምእንቲ ትግራይ ክስራሕ ዝኽእል ከምዚ ዝበለ ዓይነት ዜናታት እንዳሃለወ ተጋሩ ብመንነቶም ዝሽቕረሩ ዝፈርሑ ድኳናቶም ከይዕፀዎም ዝፈርሑ ከይእሰሩ ዝፈርሑ ንሕሮ ኮይኖም እንታይ ዓይነት ፍታሕ ኢኹም ተምፅኡ ዘለኹም ብኸመይ ክመፅእ ዝኽእል እዚ ምእንቲ ሃገር ዝብል ዕላማ ዘርዲት ስለ ዝረኸብኩ ይቐኒለይ ምእንቲ ሃገር ዝብል ፕሮግራምና ተጋሩ ብኢትዮጵያውነቶም ዝኣምኑ ተጋሩ ሕዚ እውን ብግብረ ራዕደኛታት ምክንያት ከይሽቕረሩን ከይስከፉን ኢትዮጵያውያን ምዃኖም ዝኣምኑ ተጋሩ ከምቲ ቅድም ዘልኩ ካሲ ልዕሊ 1 ሚልዮን ዝኸውን ትግራዋይ ኣብ ኣዲስ ኣበባ ይርከብ እዚ ትግራዋይ ከማነ እውን ማለት እዚ ወዲ እዚ ትግራዋይ ክሳዱ ከይደፍን ከይሽቁረረት ኣለና ካ ንምባል ጀመርናዮ ፕሮግራም እዩ ሓቂ እውን ብዙሕ ምላሻት ኣብዚና ኢና ድምፅና ዝሰምዕ ሬድዮ ፕሮግራማት ኣለኹም ዲኹም ተጋሩ እና ክፋልና ደፊና ነርና ብሕወሓት ዝተለዓለ ዝብሉ ብዙሓት ርእቶታት ወጥፍና ኣለዉ ብዙሓት ጋሻታት እውን ጋቢዝና ስለ ወቅታዊ ሁኔታታት ሁሉ ነቐርብና ነንብርና ኣለና አልኩም ንብሎም ኢና እሞ ምንም ዝበፅሕ ነገር ኣይረኣኹን ሰማዕኹም ዝብለካ ርክብ ግብረ ራዕደኛ ሕወሓት ርክብ ዘለዎም ሰባት ከሰሩ ይኽእሉ ምክንያቱም ማንኛውም መንግስቲ ዝገብሮ ነገር ስለ ዝኾነ ማለት እዩ እዚ ወዲ እዚ ክህሉ ይኽእል እዩ ግን እዚ ዝህሊ ግን ችግር ወይም ደግሞ ገበን ዘለዎም ሰባት ኣይተሓዝና ይብለካን እዩ ገበኖም እኮ ኣይተነግሮምን ስብሓት ነጋ ማለት እዩ ሓደ ገዛ እኮ ስብሓት መስራቲ ሕወሓት ግብረ ራዕደኛ ኮይኑ ወዲ ሓቂ ግን ተሓቂ ግን ብደንብ ገይሩ ከውፅይዋ እዩ ዘሎ ስለዚ ህዝቢ ትግራይ መንእሰይ ትግራይ ከዚ እውን ኣብ ማንኛውም ኢትዮጵያ ክልል ዘሎ ኣዲስ ኣበባ ዘሎ ትግራዋይ ክፈልጥ ዘለዎ ሕወሓት ክሳዕ ከዚ ክባብና ብፊልና ነይሩ እዩ ከዚ ግን ብማንነትካ ማንም ዝነካካ የለን ኣብ ማንም ገበን ዘየለካ ሰባት ትግራዋይ ኣይትንካዕን ኣይተነካዕናንያ መረጋገፅና እውን አንትና ስለ ዘለና እዚ እዩ መትሐዚ ፕሮግራምና እውን ምእንቲ ሃገርና እውን ምእንቲ ኢትዮጵያ ትግራዋይ ፅሩይ ኢትዮጵያዊ ምዃኑ ዝኣምነሉን ከኣምነሉን ዝግበርን ነተሓባብሮን ፕሮግራም እዩ ሞ ዝለክሓው ሳባ እሞ እቲ ፕሮግራምኪ እቲ መደብኪ ነዞም ከምዚኦም ተበዲልና ብመንነትና ተበዲልና ተጠቂዕና ዝብሉ ተጋሩ ኣብ ምክልኻል ኣብ ምሕላቕ ኣብ ክንድኦም ንምሙጋት ናብ መንግስቲ ተሓቱ ዶ ናብ መንግስቲ ከይድኩም ከምዚኦም ዝበሉ ሰባት ከምዚኦም ዝበሉ ኣብያተ ንግዲ ተበዲሎም ኣለዉ ተዓፅዮም ኣለዉ ምክንያት ሂኩሞም ዶ መረጋገፅ ኣለኩም ዶ ተደናገፅቲ ወይ ኣባላት ሕወሓት ምዃኖም መረጋገፅ ኣለኩም ዘልኩም ተሓቱ ዶ ብደንቢ ማለት በማንነትና ተጠቂዕና ዝበሉና መልእክቲ ዝሃቡና ወይ ሕቶ ዝሓተቱና ሰባት እኮ ኣብቲ ምስቲ ዝምልከቶ ኣካል ከይድና ሕቶ ቀሪብና ገበኖም እንታይ ምዃኑ ማለት ብዙሕ ገበን እናፈፀሙ ምዃኖም መረጋገፂ ተሪና ከለው አንትና እውን ሓቢርና ኢና ንምለስ ገበን ዘይብሉ ሰብ ከሰሪ ይብሉ ዝብል ፕሮግራምና እውን መርገፂ ፕሮግራምና እዩ እሞ ገበን ዘይብሉ ሰብ ኣይሰሪ ንሓቂ እየ ንብለካ ኣለኹ ፕሮግራም ይሁን ኣምን ኣነ እውን ብግለይ ብውልቀይ ዝኣምን እውን እዚ እዩ ምንም ገበን ዘይብሉ ሰብ ካብ መደብ ተላዒዛ ይእሰሪ ምክንያቱም ደረቱ ነፊሱ ዝነብር ብዙሕ ኢትዮጵያዊ ዝኾነ ትግራዋይ ስለሌሎ ማለት እዩ ከይድና መረጋገፂ እውን ርኢና ኢና ብጥርጣሪ ተኣሰሩ ሰባት እንታይ እዩ ገበኖም ኢልና ክሳዕ ምሽታትን ክሳዕ ምንግጋርን በፂሕና ኢና እሞ እዚ ወዲ ናይ ምግባር ክሳ ኣለዎ መገዲ ኣለዎ ማለት እዩ እቲ ፕሮግራም ትግራዋይ ኢትዮጵያዊ ኣይኮንኩን ኢሉ ደረቱ ነፊሑ ተኸደኸ ገበንዲ ኢትዮጵያዊ ኣነ ኣይኮንኩን ኣይኮንና ንብሉ ኣለዉ እኮ ግብረ ራዕደኛ ሕወሓት እዮም እኮ እምበይ ትግራዋይ እኮ ይበለይ ሰላማውያን ሰባት ኣብ ኣዲስ ኣበባ ዘለዉ ኣብ ኣዲስ ኣበባ ሕወሓት ይኮነ እዩ ኣብ ኣዲስ ኣበባ እቲ መሰሎም ፕሮግራምና ነፍልጦ ዘለና ህዝቢ ኩሉ ትግራዋይ ናይ ሕወሓት ደጋፍን ሕወሓት ከምለ ይኮነ መርገፅ ጌርና ኢና ነምህሮም ዘለና ተጋሩ እውን እዚ ይፈልጡ እዮም ሕወሓትን ህዝቢ ትግራይ ብኣመለኻኽታን ብኣረኣያን ካብ ተፈላለዩ ብዙሕ ግዜ ኣለዎም ግን ኣብ ትግራይ ዘሎ ህዝቢ
ዘለውኮ እንትታዊ ተግባር ይሳብ ተሓሪዱ ዝሃቢ ብስሩላ ትግራዋይ ከም ትግራዋይ ነጠን ንትግራዋይ ደው ኢለ ንብል ድርጅት ብስሩ ለቲ ሓሪዱ ንዝበሳል ኣይዝቢ እዚ ዝሕክር ተግባር እዩ ትግራዋይ ኣይሰርቅን ትግራዋይ ኣይሕስብን እዚ መግለፂ ግብረ ራዕድን ሕወሓት እዩ እና ትግራዋይ ኩሉ ሕወሓት እዩ ኢልካ መደምደምስ ኣይወሃቢ የቆለ ኢለ ብስሩላ በመለካከታይ ብዓለም ዓይነት ሳይንስ እዚ ካል ተፈለየ ህዝቢ ትግራይ ካዚ ግን ኣብ ትግራይ ዘሎ ህዝቢ ብጣዕሚ ሽገርና እዋ ብመንነት ብሕወሓት ምክንያት እዩ ኣብ ማእከል ዓዲ ዘሎ ትግራዋይ ስለ ቤተሰቡ ይሓስበለን ሓስበለና ኢና ስለ ስድራና ስለ ቤተሰብና ምክንያቱም ኩላና ተሓባቢርና እዚ ግብረ ራዕድና ሕወሓት ክነጥፍ ኣለና ዝብል ኣመለካከት ኣለዎ ብዙሕ መድረኻት እውን ይፍጠር ኣሎ ናይ ደም ልገሳ እውን ይግበር ኣሎ ናይ ገንዘብ እውን ዝገብር ትግራዋይ ኣሎ ናብ ግንባር እውን ክለፍ ዝተመዝገበ ብዙሕ ትግራዋይ ከምቲ የብግለይ ስለዚ ተሸቁሪሩ ዝነበረ ብዘመን ሕወሓት እምበር ከዚ የኮነ ብመንነቱ ዝተፈቆረረ ትግራዋያን ለየላ እርግጠኛ ኮኛ የል ነግረካ ኣለኹ ሓንቲ ትግራዋይ ስለ ማለት እየ ሕራይ ናብ ኣቶ ደስታ ኪሮስ ክሓልፍ ደስታ ኣባል ራእይ ንድሕነት ተጋሩ ዓለም ለኸ ማሕበር ዝብል ሓድሽ ማሕበር ምዃንካ የተረድየ እስኪ ብዛዕባ እዚ ማሕበር መጀመርታ ቁርብ ኣላልየና ሓድሽ ስለ ዝኾነ እዚ ታይ ክመስለካ ድዩ ሰዌ መጀመርያ ዕድመ ናሃብኳና ይቐኒልና እቲ ናይ ራእይ ዓለም ለኸ ንቕናቄ ዝብል ማለት እዩ እዚ ናይ ማንም ፓርቲ ዘይሓውስ ብዛዕባ ህልውና ተጋሩ ኣብ 4 ማዕዝን ኢትዮጵያ ዘለው ተጋሩ ናታቶም ህልውና ድሕንነት ከረጋግጥ እዩ ልኽእል ተባሂሉ ናይ ማስ ሙቭመንት እዩ እዚ ምንቅስቃስ እዚ ከዓ ከምቲ ዓንቶ ብመንነት ምናምን ዝበልካዮ ኢትዮጵያዊ ኣይኮንኩን ትግራዋይ ኢትዮጵያዊ ብደረሱ ዝነብዕ ዝበልካዮ ኢትዮጵያዊ ይኮንኩ ላለ ደረሱ መሲሑ ግን ኢትዮጵያ ንኸፍርስ ሕማቅ ስራሕቲ እዚ ብሄር ዘጋጭ ምንቅስቃስ ዝገብር ምልዓል ዝገብር ንጦርነት ዝሰብኽ ባንዴራ ዘቃጥ ሕማቅ ስራሕቲ ዝሰርሕ ግን እሱ ናይ ባዕሉ መቕፅዒ ሕጂ ኣለዎ ኣብዚ ይተሓዙ እዮም እቲ ስቑኢሉ ግን ብሃንደበት ዝተተሓዘ ምንም ዓይነት ችግር ዘይብሉ ሰብ ንጹህ ሰሪሑ ዝነብር ንሱ ግን ብዚ ራእይ ተተኣሲሩ ብዚ ራእይ ማሕበር ከይድካ ንዝምልከቱ ኣካል ሓሲትካ ንክፍትሐሉ መንገዲ ዘናዲ ካብ ፖለቲካ ነፃ ዝኾነ ተቋም እዩ ተጀሚሩ ዘሎ እዚ ፓርቲ እዚ ማለት እዩ ፖለቲካ ብደፎሞ ብትግራውነቱ ትግራዋይ እየ ዝብል ግን ኣብዚ ነገር እዚ ተሓፊቑ ኢቭን ኣብዚ ኢትዮጵያ ዘለው ፖለቲካ ፓርቲታት ኣብኡ እኳ ተወኪሉ ጥራሕ ግን ብዛዕባ ምንቅስቃስ ናይ ራእይ ክድግፍ እየ ንበለሰ ህልውና ድሕንነት ትግራዋይ ይምልከተኒ ኢሉ ክቃለስ እየ ንበለሰ ኣብዚ ክቃለስ እዩ ንሕና ብመንነትና ትግርኛ ናዋጋዕና ንኸይድ ኢና ብመንነት ዝተተሓዘ የለይ ኣብዚ ሰዓት እዚ ግን ትግራዋይ መሲሎም ንትግራዋይ ከጥፉ ሕማቅ ስራሕቲ ዝሰርሑ ውልቀ ሰባት ተጠቀምቲ ናመላለሱ ኢትዮጵያ ከፍርሱ ኣብዚ ማእከል እዚ ዝኣተው ሰባት ከልዮም ግን ንክፃረ ተባሂሉ ይኸይድ ንጹህ ተኮይኑ ግን ክወፅ ይኽእል እዩ ኣብዚ ኣጋጣሚ ብቀዳማይ ኣብዚ ናይ ኦሮሚያ ድርጅት ዝኾነ ናይ ተስሓብ መኪና ናይ ጅቡቲ ሹፌር ብተርባዕተ ርእሱ ኣጋጣሚ ተታሒዙ ግን ምንም እዩ ኣዋሽ ኣርባ ከይዱ ጎድና ሓደር ተባሂሉ ኣሲሮሞ ብትግርኛ ብዛዕላ ወግዑስ ንምፅራይ ተባሂሉ ኣትዩ ከይድና ሓደ ግን ወዲያውኑ ናይ ኦሮሚያ ናይ ዝሰርሕሉ ተቋም እውን መታወቅያ ናይ ስራሕ እንትን ስለ ዘለዎ ናይ ሰልፍ እውን ስለ ዘለዎ ንጹህ ሰብ ምዃኑ ኣረጋጊፅና ነስና ሓላል ኣፍሲሕና ኢና ማለት ኣብ ሽሮ ሜዳ እውን ከምኡ ናይ ኮላሊት ሕሙም ኣጋጣሚ ነይሮም ደንበፅ ዝዛዕ ዘለዎም ስኢሉ ኣጋጣሚ ናሓፈትዎም ነይሮም ካይድና እዚ ግን ኣፃሪና ምስ ራእይ ፓርቲ ኮይና ያው እቶም ንጹሃት ሰባት ዝወፅሉ መንገዲ ኣመቻችና ዘፍታሕና ሰባት ኣለና ኣብዚ ብትግራውነቱ ከይኮነ ከዚ ሕማቅ ሴራ ዝሰርሕ ብመቕፅዒ ወንጀለኛ ሕጂ ይቕፅዕ እምበር ሰብ ብመንነቱ ክእሰር ካብ ዘይብሉ ኣብዚ ግን እዚ ዝሰርሕዎ ዘለው ውልቀ ሰባት ናይ ጉጅለ ራዕዲ ሕወሓት ግን ወለይሉ ትግራዋይ ሃምዚ ይወፅሕሉ እናበሉ ፕሮፓጋንዳ ይነፍሕ ኣለው ካብኡ ዘሎ ትግራዋይ ይብእሰሎ እዩ ይኻፍኦሎ ግን ኣቶ ደስታ ሕወሓት ራይ ኮነን ከምኡ ኢሉ ከምቲ ኣብ መእተዊ ዝጠቐስክዎ ክትምልሰሉ ዘለካ ኣህጉራዊ ተሓላቂ መሰላት ሂውማን ራይትስ ዋች ከምኡ እውን ኣብኡ ኣብ ዓድኹም ዘሎ ኮሚሽን ሰብኣዊ መሰላት እውን እዚ ሕቶታተይ ኣልዒሉ እዩ ኣብኡ ተመልኪሶ እውን ዝሓትት ዘለኹ ስለዚ እንታይ መልስኻ ነዞም ዓበይቲ ትካላት ዝሃብዎ ፀብፃብ ተወላዶ ትግራይ ብመንነቶም ይጥቅዑ ኣለዉ ይእሰሩ ኣለዉ ንብረቶም ይዕፁ ኣለዉ ዝብል ብመንነቱ
أنا أقول هذا نقرأ كامله بمنلته في لتأثر يلن هذا هذا ساعات بمنلته يأثر يلن بمنلتنا وزيد تأثر أننا كتبرنا لا تزاربنا نخدمنا بمنلته يكونن إذن هذا اللي كيتفرج لا يمسرع من جدي يزبر ليه هذا كأفيه تقارب تلتوسن يوصي بمنلت جل هذا لتأثر يلن لا يشبار جبر عدي حجاج تغوي يجوب المترجع بوندلنا نقطع حدي يزقب صحندر بمنلت تتخول أو يجلل على 5 مليون تقراوي كل توبة حيث أكليري كندي زخونو تقارو تأثيره ما له تبلنا أبنات كملومي بعلو منقصون زعمون له 300 زخونو تولد تقراي أسير له أبكم زب كم استدرخ بقوام يلنيرو قرب بخمي كتكسك على بأهز وي بخدت من كقال لك حرا أتو هاي كان هذه عوقنا لنا عادية حلقنا النهار كله اليوم سنتجرب يولي يتكاتب بالرأي يولي حكاته أولي مايو أولي سمايو كأفضل سريو كمان كتون قلونا وصلنا لله تعدونا فينا سنتنا على دكاتيت لي بكفي لمثلا نحتاج لتصدقنا براب كله كنتاق مصر الغولو لما نقدرين نتحاز شام كتير دي نورمالي وأنا قدم من الرئيس وقلنا الرئيس حوارنا كان مثل أنا كل إنه طبعا تحدث إنه في مثل رحلي ركبنا له يومين لا كانوا لا يدعينا كذا ركبنا لهم ساعات من اليوم تفكرين وعلى ذلك ركبنا لهم لكن حتى تفكيرنا فنصمش ما يدعي أنا محدد العرض حقي نقول له الحكاني حفت خدوا مسح وضعي تكبر هذا وعلى تشوف درجة حاطنا المسألة دي مو بوك التحدي حتى حكي نواي ما يحط مسرح نواي هذه أبدي زين بوروري أبدي كتورانوي أي حدث هلاي شوفوا مرة على فرقة على النتابة شهيش بيشتبه كتير واحد يجراو تعشوا وموضوع كلهم زيهم شهيش بيشتبه كتير واحد يجراو تي فدرين شو حد تركي يولي فهو حد كان يتفضل عليه صانع حريو بس أنت هو حد مساحة للغة زيو كبدنا زيو إذا لا عندنا أكيد جرات عشت له مثل التجارة على يركز لنا النوعية وندفع من القوينا وقول له تدرس بس جرارة علي نفرو جنبنا وارد እዚ ማኣዲ ዘተ ኣይተወደን ጽባሕ ሰንበት ክንቅጽለሉ ኢና ክሳብ ሽዑ ግን ነጋይሽና ከበደ ኣሰፋ መሰሉ ረዳ ሰባይና ለምን ደስታ ኪሮስን ኣዝና ነመስግን ኣሜሪካ ኣብ ኣፍጋኒስታን ዝነበረ 10 ዓመት ዝወሰደ ወፍራ ብወግዒ ኣብዚ ሰሙን እዚ ደኣ ትወድእ እምበር ምስ ታሊባን ምዝርራባ ግና ዘይተርፍ ኮይነሎ ካትሪን ጂፕሰን ንዘዳለወቶ ጽሑፍ ኣብርሃም ተስፋልኡ ይተርጉምዎ እኒ ኣፈወርቂ ጣሊባን ንኣህጉራዊ ምዕርፎ ነፈርቲ ካቡል ሓዊስካ ዳርጋ ንምልእቲ ኣፍጋኒስታን ተቆጻጺሮም ኣለዉ 20 ዓመት ዝወሰደ ወፍሪ ስግረዶብ ኣሜሪካ ኣብ መዛዘሚኡ ኣብ ዝበፅሐሉ ዘሎ እዋን እውን ንጣሊባን እውን በበይኑ ብድሆታት የጋጥሞም ኣሎ መሰለን ክሕለወለን ዝጠልባ ደቂ ኣንስትዮ ኣፍጋናውያን ኣብ ጎደናታት ሓራት ሰላማዊ ሰልፊ የካይዳ ኣለዋ እታ ሃገር ከቢድ ደርቂ ኣብ ዘንጸላለወላ ህሞት ብዘይ ናይ ደገ ሓገዝ ጣሊባን ንኣፍጋናውያን ብኸመይ ከሰጋግሮም ከም ዝኽእል የዛርባሎም ዛጊድ ኣሜሪካ ንጣሊባን ከም ሕጋዊ መንግስቲ ኣፍልጦ ኣይሃበቶምን ዘላ ጸሓፊት ፕረስ ቤተ መንግስቲ ዋይት ሃውስ ጄን ሳኪ ንጉዳይ ኣፍልጦ መሃባ መልኪተን ከምዚ ይብላ No one is saying from the federal government, no one, the president, secretary of defense. ዝኾነ ይኹን ካብ ላዕለዋይ መሪሕነት መንግስቲ ማለት ፕሬዚደንት ድዩ ወይ ጸሓፊ ምክልኻል ወይ ድማ ካብ ኣካላት ጸጥታ ጣሊባን ናይ ቀረባ መሻርክቲ ዝበለ የለን ስለዚ ከዓ ኢና ኣፍልጦ ኣብ መሃብ ዘይንጓየ ዘለና ቀሲልና ነጽንዖ ኣለና ንድርኽት ዝኾኑ ሓያሎ መዘራረብታት ኣርእስትታት ኣለውና ሓደ ካብኣቶም ንዓለማዊ ዕዳጋ ኣፍ ደገ ምኽፋት እዩ ኢለና ኣለዋ ጄን ሳኪ እዚ እናኾነ ግን ኣሜሪካ መዕርፎ ነፈርቲ ኣፍጋኒስታን ተኸፊቶም ህዝቢ ኣፍጋን ሓገዝ ዝረኽበሉ መንገዲ ኣብ ምንዳይ እያ ዘላ ብመሰረት ሓበሬታ ክፍሊ ጉዳያት ወፃኢ ወሃቢ ቃል ክፍሊ ጉዳያት ወፃኢ ዩናይትድ ስቴትስ ኔድ ፕራይስ እውን ብዛዕባ እዚ ጉዳይ መብርሂ ሂቦም ነይሮም እቶም ወሃቢ ቃል ከም ዝበልዎም And whether or not they change remains to be seen. And as far as our dealings with them... أمون قنا كل زخيل كلتي أو زمدنا أم صنعنا زلنا
እንህቦ ሓገዝ ድማ ኣብ ተግባራት እቲ ሕጂ ስልጣን ተረኪቡ ዘሎ መንግስቲ ኣፍጋኒስታን ዝምርኮስ እዩ ብሕልፊ እኳ ኣብቶም መሰረታውያን መትከላትና ዝኾኑ ከም ንድሕነት ዜጋታት ምሕላው መሰላት ምኽባር ንደቂ ኣንስትዮን ካልኦት ወገናትን ኣሳታፊ ዝኾነ ሓቋፊ ፖለቲካዊ መስመር ምኽታል አንጻር ግብረ ሽብራዊ ስራሓት ዝህሉ ተበግሶታትን ካልኦትን ካብቶም ቀንዲ ኣትኩሮ እንገብረሎም እዮም ኢሎም እቶም ወሃቢ ቃል